አማን በአማን አማን በአማን ሳሙኤል አማን በአማን አማን በአማን ሳሙኤል ትርፈ ገድል ሳሙኤል ትርፈ ገድል ሳሙኤል ትርፈ ገድል ሳሙኤል ትርፈ ገድል አማን በአማን አማን በአማን ሳሙኤል አማን በአማን አማን በአማን ሳሙኤል ትርፈ ገድል ሳሙኤል ትርፈ ገድል ሳሙኤል ትርፈ ገድል ሳሙኤል ትርፈ ገድል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በዓለ ዕረፍቱ ለሳሙኤል ዘዋልድባ ካብ ምድረ አክሱም ዝወፀ ቅዱስ አባ ሳሙኤል ታሕሳስ 12 ናይዚ ቅዱስ አብኡ እስጢፋኖስ አድኡ ድማ ዓመተ ማርያም ይበሃሉ። ኣብ ምድረ አክሱም ዝተወለደ ኮይኑ ወለዱ ካብ ክቡራን አዝማድ ዝኾኑ እዮም። ትምህርቲ ደረጃ ኣብ ዝበፅሐሉ ግዜ ወለዱ ቅዱሳት መፅሓፍቲ ሰማያዊ ጥበብ ናብ ዝርከበሉ ኣትዮም ነበሩ እሞ ወለዱ ምስ ዓረፉ ድማ ካብ አክሱም ርሑቕ ኢሉ ናብ ዝርከቡ ገዳም ደብረ ባንኮል ብምኻድ ከኣባ ኣድሃኒ ልብሰ መንኩስና ተቐቢሉ ብጾምን ብጸሎትን ተወሲኑ ነበረ። ምግኡ እውን ካብ ዝበስበሰ ጎመን ወፃኢ ምንም ኣይበልዕን ነይሩ። መስትኡ ማይ እንትኸውን ኣብቲ ግዜ ንዝነበሩ መነኮሳት እኽሊ ብምጥሓን ማይ ብምምፃእ ዕንጨይቲ ብምእራይ ይለኣኾም ነበረ። ቤተሰቡ ናብ ዘለዎ ንክሪእዎ በብግዚኡ እናመፁ የሸግርዎ ስለ ዝነበሩ ካብዚ ቦታ ወፂኡ ናብ ካሊእ ብምኻድ እግሩ ክስካዕ ዝሓብጥ ብስግደት ብጾምን ብጸሎትን ተጋደለ። ካብዚ ብምቕጻል ናብ ካሊእ በረኻ ኸይዱ 40 መዓልትን ለይትን ካብ እኽልን ማይን ተኸልኪሉ ንፈጣሪኡ እንትልምን ከምቲ ዘፍጥረት ምዕራፍ 34 ፍቕዲ 28 ማቴዎስ ወንጌል ምዕራፍ 4 ፍቕዲ 2 ዝብለና ኣናብስቲ ኣናብርቲ ዘፍርሑ እንስሳት እናመፁ ይሰግዱሉ ርጋፅ እግሩ ድማ እናለሓሱ ይምገቡ ነበሩ። ኣብ ልዕሊ ኣንበሳን ተመንን ክትኸይድ ሽደን ኣንበሳን ገበልን ክትረግፅ ኢኻ ተባሂሉ ከም ዝተነገረ መዝሙር ቅዱስ ዳዊት ምዕራፍ 91 ፍቕዲ 13 ቅዱስ ኣቦና እውን እዚ ተፈጸመሉ። ካብ ዕለታት ሓደ መዓልቲ ብጎደና እንትጓዓዝ ዓብዪ ቃላይ ረኸበ እሞ ሓዊ ወይ ከዓ መብራህቲ ከምኡ ድማ መፅሓፍን ሒዙ ስለ ዝነበረ ጸሎቱ ኣብፂሑ ተወርዊሩ ናብቲ ቃላይ ምስ ኣተወ ንታሕቲ ኣስጢሙ ወርዊሩ ናብ ወሰን ምስ ኣሻገሮ እቲ ሒዝዎ ዝነበረ መፅሓፍ ቀለሙ እንተይተደምሰሰ ወረቀቱ እንተይተዓፀፈ ዝሓዘ ሓዊ እንተይጠፍአ ረኸቦ። ኣህለፍከኒ ማእከለ እሳት ወማይ ከም ዝብል ባሕሪ ከፊሉ ሓዊ ኣዝሒሉ ዝሕልፍ ኣምላኽ ንዝተኣመንዎ ቀረባ ምዃኑ ብኣባ ሳሙኤል እውን እዚ ተነገረ። መዝሙር ቅዱስ ዳዊት ምዕራፍ 39 ከምኡ ድማ መዝሙር ቅዱስ ዳዊት 77 ፍቕዲ 19 ገዳመ ዋልድባ ንክትኣቱ እቲ ሩባ ብዝተገተረ ገመድ እናተፈሓኳ ክትሓልፎ እምበር ዘየቋርፅ ወራዲ ማይ ብእግርኻ ዘይሽገር ከም ዝኾነ በዚ ግዜ ዘሎ ሓቂ እዩ። ቅዱስ ኣባ ሳሙኤል ዘዋልድባ ኣትዩ ካብ ትሩፋት ናብ ትሩፋት እናዓበየ ኣብ ዝኸደሉ ግዜ ሰይጣን መፃወድያ ዘርጊሑ ክፋታትኖ ጀመረ። ዘፍርሑ ዘደንግፁ ጉሩማን ኣራዊት እናተመሰለ እውን ይረኣዮ ነበረ። ቅዱስ ኣቦና ግን ኩለመንተንኡ ብጎይታና መድሃኒና ኢየሱስ ክርስቶስ ዝተኣሰረ ወይ ከዓ ዝጸንዐ ቅዱስ ስለ ዝነበረ ፈተና ዲያብሎስ ኣሸኒፉ ሓለፈ። እንትጽሊ እውን ጎይታና መድሃኒና ኢየሱስ ክርስቶስ መጺኡ መላእ ህዋሳቱ ብምራቑ ቀዊኡ ሓይሊ ኣሕዲሩሉ ይኸይድ። ካብዚ ሰዓት ጀሚሩ እግሩ እናኣሰረ ድርዕቶ እናተኸደነ ናብ ውሽጢ ማይ ብምእታው መዝሙር ዳዊት እናደገመ 5 ግዜ የብፅሖ ነበረ። ቁፅሪ ዘይብሉ ስግደት ይሰግድ እውን ነበረ። ኣናብስቲ ኣናብርቲ ካልኦት ጉሩማን ኣራዊት ኣብ በዓቱ ብምስፋር ርጋፅ እግሩ እናለሓሱ ይነብሩ ስለ ዝነበሩ ንሱ እውን ኣካላቶም ይልክዕ ይዕቅን ቁስሎም እናበጥሐ ዕሾኽ ኣምኬላ የውፅአሎም ነበረ። ድሕሪ እዚ ብዙሓት ደቀ መዛሙርቲ ቅዱስንኡ ሰሚዖም ናብ ዘለውዎ ብምምፃእ ብተጋድሎ ተጸሚዶም ንዕኡ ብምምሳል ቅድስና ሒዞም እዮም
ካብዚኣቶም ናይ መጀመርያ ኣባ ዞርፋኤል እዩ። ሓደ መዓልቲ እዩ ኣብ ገዳመ ለጋስ ምስ ዝነብር ምስ ኣባ ገብረ መስቀል ተራኸቡ እሞ ቅድሚ እዚ ተራኺቦም ኣይፈልጡን። ቃል እግዚአብሔር እናተዘራረቡ ውዒሎም ምሸት ምስኮነ ጸሎት ኣውፂሖም ምስ ወድኡ ዝተዘጋጀወ መኣዲ ካብ ሰማይ ወሪዱሎም ተመጊቦም ፈጣሪኦም ኣመስገኑ። ብኻሊእ ግዜ ድማ ምስ ሓደ ገዳማዊ ኣቦ ተራኺቦም ዝተገበረሎም ተኣምር እንተውግዑ ኣባ ሳሙኤል ከምዚ በሎ፣ እኒሆ ኣነ ኣብ ኣርያም ጠጠው ኢለ ምስ 24 ካህናተ ሰማይ መንበሩ እንተዓጥን 12 ዓመት ኮይንኒ ናብ ቤተ መቕደስ እንተኣቱ ሕብስቲ ሰማያዊ ጽዋዕ ሰማያዊ የብርደሉ ነበረ። ብቅዱስ ኣቦና ዝተመስረተ ገዳመ ዋልድባ ደቀ መዛሙርቱ ኣሰሩ ስዒቦም ካብ ዝጠዓመ ዝለምለመ ብምርሓቕ ዝመረረ ቁራፍ ዝመፀፀ እናተመገቡ ንዓለም ብርሃን ዝኾኑ ኣቦ መነኮሳት ባህታውያን ዘፍሪ ዘሎን ፍሉይ ቅዱስ ገዳም እዩ ገዳም ዋልድባ። ምስ ወላዲተ ኣምላኽ ዝተኣሳሰረ ርክብ ድማ ቅዱስ ሳሙኤል ዘዋልድባ ሶቦ ኣተቦ በማይ ለቅዳሴኪ እንዘይጸሊ ሮስዮ ህብስተ ጸጌ ሃይማኖት ሳሙኤል ዝህቅለ ዋሊ ናይ ዋሊ ናይ በረኻ ሰብ ናይ ሃይማኖት ዕምበባ ሳሙኤል ኣብ ቅዳሴኺ ጸልዩ ነቲ ማይ ኣብ ዝባረኸሉ ሰዓት ሕብስቲ ገበሮ ኣባ ጽጌ ድንግል። ሳሙኤል ዘዋልድባ ካብ ግዜ ህፃንነቱ ጀሚሩ ናይ ወላዲተ ኣምላኽ ቅድስት ድንግል ማርያም ፍቕሪ ስዒርዎ ዝዓበየ ከናፍሩ ዒንቱ ኣእዳው ናይ እምበብርሃን ካብ ምርኣይ ካብ ምስማዕ ካብ ምዝራብ ንድሕሪት ኢለን ዘይፈልጣ ቅዱስ ባህታዊ እዩ። ብወላዲተ ኣምላኽ ፍቕሪ ፀዋሚ ተሓራሚ ባህታዊ መነኮስ ኮይኑ ገዳመ ዋልድባ ኣትዩ እዩ። ኣባ ሳሙኤል ብቅዱስንኡ ብዙሓት ዝተፈላለዩ ተኣምራት እናገበረ ዝዓበየ ቅዱስ ኣቦ እዩ። ማይ ናብ ሕብስቲ ምቕያር እውን ድንቂ እዩ። ሃሌሉያ ሃሌሉያ ድምፀ ወተሰብከ ውስጥ ዓለም ዜና ምግባሩ ትሩፍ ለሳሙኤል ሳሙኤል ኮከወ ገዳም እናበሉ ሊቃውንቲ እውን ይዝምርሉ። ብቅዱስንኡ ሓው ሚካኤል ገብርኤል ዝተባሃለ ንጹህ መነኮስ እዩ። ገዳሙ ዋልድባ ክስካብ ዕለተ ምጽኣት ንክትነብር እግዚአብሔር ምስ ወላዲተ ድንግል ማርያም ባሪኹ ቃል ኪዳን ሂብዎ እዩ። እዚ ስለ ዝፈልጥ እውን እዩ ኣቐዲሙ ኢየሱስ ክርስቶስ ምስ ወላዲቱ ኣብ ግዜ ስደቶም ናብ ገዳመ ዋልድባ ንምብራኽ ዝኣተዉ። ኣብዚ ዝነበሩ ኣበው ቁራፍ እናበልዑ ከም ዝነበሩ ናይ 318 ሊቃውንቲ ኣሰር ሒዞም ከም ዝኸዱ መድህኒ ዓለም ንድንግል ማርያም ነጊርዋ እዩ። እዚኣቶም እውን ብድንግል ማርያም ቃል ኪዳን ተሓልዮም ቅዱሳን እናፍረዩ ክስካብ ዕለተ ምጽኣት ንዓለም ከለላ መኸታ ከም ዝኾኑ ተነጊሩና እዩ። ኣባ ሳሙኤል እውን እዚ ቃል ኪዳን ኣብ ልዕሊኦም ንክሓድር ካብ ብህፃንነቶም ናብዚ ገዳም ኣትዮም እዮም። ፍቁረ ማርያም ድንግል ወሚካኤል ሁሩይ ሊቀ መላእክቲ ብሩህ ሳሙኤል ከመ ፀሓይ ናይ ድንግል ማርያምን ናይቲ ሕሩይ ሊቀ መላእክቲ ሚካኤልን ፈታዊ ዝኾንካ ከም ፀሓይ ዝደመቕካ ሳሙኤል። ኣባ ሳሙኤል ዘዋልድባ ከም እኒ ቅዱስ ኤፍሬም ከም እኒ ቅዱስ ኣባ ሕርያቆስ ናይ ድንግል ማርያም ምስገና ከም ከዋኽብቲ ሰማይ ከም ሕፃ ባሕሪ በዚሑለይ ከም ምግቢ ተመጊበዮ ከም ማይ ሰትየዮ ከም ክዳን ተኻዲነዮ እንተዝነብር እናበለ 24 ሰዓት ካብ ውዳሴኣ ቅዳሴኣ ርሒቖም ኣይፈልጡን። ከምቶም ቀዳሞት ቅዱሳን ኣቦታቶም ከም እኒ ቅዱስ ኤፍሬም ኣብ መዓልቲ በቲ ምድራዊ ዓመታ 64 ግዜ ውዳሴኣ ቅዳሴኣ የብፅሕዎ ይጽልይዎ ዝነበሩ ቅዱስ ኣቦ እዮም። ድንግል ማርያም ውዳሴኣ ቅዱስ ኤፍሬም ቅዳሴኣ ድማ ኣባ ሕርያቆስ እንትደርሱላ ዜምኡ ድማ ቅዱስ ያሬድ ንከውፅሖ ብደመና ነጢቓ ናብቲ ቅዱስ ያሬድ ዘለዎ ቦታ ምድሪ ኣክሱም ብምምፃእ ቅዱስ ያሬድ ተዓጢቑ ሰላም ለኪ ኢሉ ጀሚሩ ብዜማ ኣብዚሕዎ እዩ። እዚ ኮይኑ እናሃለወ ካብ ተገዘ ሰጊሩ ናብ ካሊእ ቦታታት ክስፋሕፋሕ ዝገበረ ሊቁ ኣባ ሳሙኤል ዘዋልድባ ዘገበዘ ኣክሱም እምትውልድ ጌደዎን እዩ። ኣባ ሳሙኤል ኣብ ኣክሱም ብ1295 ዓመተ ምህረት ዝተወለደ ቅዱስ ኣቦ እዩ። ኣብ ርእሰ ኣድባራት ወገዳማት ኣክሱም ጽዮን ብዝነበሩ ሊቃውንቲ ካብ ፊደል ጀሚሮም ናይ ቅዱስ ያሬድ ጽምትወ ዜማ ተማሂሮም እዮም።
ኣብ ገዳመ ደብረ ባንኮል ብምእታው ከዓ ኣብቲ ግዜ ብዝነበሩ ሊቃውንቲ ብሉያት ሓዲሳት ትርጓሜ ስርዓተ ምንኩስና ብምምሃር ምስ 7 መሓዝቶም ብኣቡነ መድሃኒነ እግዚእ ስርዓተ ምንኩስና ተቐቢሎም እዮም። ኣዲኦም ብህፃንነቶም ስለ ዝዓረፈት ጎይታና ዓብዪ ኣፃውዕቱ ኣጥይዎም ይብል ነገስ እንዘይተግህ ለጸልዩ ወያስተባርክ ለስእል መንኩብያትሁ አጥበዎ ወልደ ማርያም ድንግል ሳሙኤል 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 ዘዋልድባ መነኮስ ሃያል ኣብ ዝባን ኣንበሳ ተጻዒኖም መላእ ኢትዮጵያ ብስብከት ወንጌል ብስጋዊ ስራሕ ማለት ብስራሕቲ ሕርሻ መስኖን እናገልገሉ ሕሙማን ስጋ ሕሙማን ነፍሲ ፈዊሶም ርህባነ ስጋ ርህባነ ነፍሲ መጊቦም ኣጽጊቦም እዮም። ሩባ ተገዘ ንኽሻገሩ ውሕጅ እናፈሰሰ ኣየሰግርን እንትብሎም ነቲ ባሕሪ ብትምህርተ መስቀል ባሪኾም ብሓደ ኢዶም መጽሓፍ ብሓደ ኢዶም መብራት ሒዞም በቲ ውሕጅ እንተሓልፉ መጽሓፎም እንተይተባላሸወ መብራቶም እንተይጠፍአ ሓሊፎም እዮም። ብዙሕ ተኣምራት ገይሮም እዮም። ዝናብ ኣብ ዝዘነበሉ ግዜ ሓራምዝ ከም ጽላል ኮይኖም ኣጽሊሎምዎም እዮም። ነዚ እውን መጽሓፈ ሰዓታት ሳሙኤል ኣቡነ ሰረገላ ጸሎት ጊዜ ረድኤቶሙ ለዝናማት ዘከለሉከ ነጊያት ብምባል ገሊጽዎ እዩ። 12 ዓመት ምስ ካህናት ሰማይ ኮይኖም ዓጢኖም ምድራዊ መልኣኽ ተባሂሎም ተጸዊዖም እዮም። ሳሙኤል ኣቡነ ትሩፈ ምግባር ዓምድ ጽኑዕ ጠወነ ሃገር ወመልአክ ዘምድር ብምባል ኣባ ጌርግስ ኣብ ሰዓታቱ ኣመስጊንዎ እዩ። ኣብ ገዳመ ዋልድባ ቅድሚኦም ማይ ዝበሃል ኣይነበረን። ንሶም ምስ ኣተውዎ ግና ልዕሊ 70 ዝኣኽሉ ጸበል ኣፍሊቖም እዮም። ብቅዱስንኦም ዝተመስከረሎም ወላዲ ኣላፍ እናተባህሉ ዝጽውዑ ቅዱስ ኣባ ሳሙኤል ታሕሳስ 12 ካብዚ ዓለም ተፈልዮም ናብ ፈጣሪኦም ኣብ ዝኸዱሉ ግዜ ገዳሞም ገዳመ ዋልድባ ብኽያን ሓዚናን እያ። ሮም ብዕረፍቲ እኒ ቅዱስ ጳውሎስ ከም ዝበኸየት በኸየት ወሃለወት ገዳምከ በሞትከ ዮም ሃሌሉያ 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 ምድረ ዋልድባ ቅድስ ሰሚአ ዜና ሞትከ እንዘ እንተሰብ ምድራዊ ወመልአክ ዘተሰመይከ ካህነ አርያም ሳሙኤል መንበረ ስላሴ ዘአጠንከ አንበሳ ወነምር ይሰግዱ ለከ ወይልህሱ ጸበለ እግርከ እንቁ ወዕጣነ ማርያም አምጽአተ ለከ በቅዳሴሃ ሶብየ ጸለይከ በከነት ወለሃወት ገዳምከ ከም ዝበለ ሊቅ ቃል ኪዳኖም ንዓድናን ንህዝብናን ይሓልውና ካብ እግዚአብሔር አምላክ ምሕረት ይለምኑና። ናይ ኣባ ሳሙኤል ዘዋልድባ በረከት ረድኤትን ናይ ኩሎም ቅዱሳን ኣቦታትና ኣመላድነትን ምስ ኩላትና ህዝበ ክርስቲያን ይኹን። ዝነጥበን ዝጎደለን ብኣፈ ትጓን መላእክቲ ተኣረምለይ። ወስብሐት ለእግዚአብሔር።